أمباسادر يفتحنا أوتي أسمع عن بات بريخ دمتي نقرني أقاول صحاي كتعرب دياخ تبرخ سماهاي أمباسادر يفتحنا أوتي أسمع عن بات بريخ دمتي نقرني أقاول صحاي كتعرب دياخ تبرخ سماهاي أنت عين بركاي سقمي برهاني نعم خانت حيزة كسات بحيزة أمباسادر يفتحنا أوتي أسمع عن بات بريخ دمتي نقرني أقاول صحاي كتعرب دياخ تبرخ سماهاي أمباسادر يفتحنا أوتي أسمع عن بات بريخ دمتي نقرني أقاول صحاي كتعرب دياخ تبرخ well አትንጫጫ ብቻ 2018 ከተስፋ ወደሚጨበጥ ብርሃን ማደግ ይቻላል መጽናት ይቻላል ብለው ከጥቂት ሰዎች ባሻገር የምናምንበት ጊዜ ይሆናል 2023 ከሌላ 5 ዓመት በኋላ በአፍሪካ ውስጥ እንደ ኢትዮጵያ ነው ማረስ እንደ ኢትዮጵያ ነው ግሪን ሌጋሲ እንደ ኢትዮጵያ ነው አርባናይዜሽን ይባላል አመንክም አላመንክም የዛሬ 5 ዓመት አዲስ አበባ በአፍሪካ ውስጥ እጅግ ውብ ከሚባሉ ከተሞች አንዱ ይሆናል በ2040 በጣም ብዙ ወጣቶች እዚህ ያላችሁ ብልጽግና በሚመሩበት ዘመን ማለት ነው የዛሬ 24 25 ዓመት ካለምንም ጥርጥር ዓለም አቀፍ የብልጽግና ምሳሌ ትሆናለች ኮሪያ እንዳልነው ሲንጋፖር እንዳልነው ዱባይ እንዳልነው ኢትዮጵያ ይባላል በዓለም ላይ ትክክለኛ ቦታዋን ትይዛለች ይሄ ራያችን መተረክ ምንፈልገው ተረከየን ነገር የምናምንበት ጊዜ ወደሚጨበጥ ብርሃን እናምንበት ጊዜ ይሆናል ሰላም ተከታተልትና ቻናል ከመይከኒኹም ከመይትኾኑ ሰናይ ክትኮኑ ናይ ወትር ምንዮተዩ መጀመሪያ ከምዝትሰምዑ ፀናሕኩም አብይ አሕመድ ንኢትዮጵያ ፍልይቲ ሕልሚ ሃገር ክገብራ ከምዝደሊ ብዙሕ ራእይ ከም ዘለዎ ይዛረብ እቲ ራእይ ናቱ ከማነ ጆርጆ ብጣዕሚ ደስ ዝብለኒ ጎረቤትካ ሃገር አፍሪካዊት ሃገር ልዕሊ ካልኦት ንኽትከውን ትምኒተይን ባህገይን እዩ እንተኾነ ካብ ዞባ ናብ ዞባ ካብ ክልል ናብ ክልል ኣብ ውግእ ኣቲኻ እሞ ቀዳማይ ውግእ ከይፈታሕካ ናብ ካልእ ውግእ እናተሳገርካ እንታይ ዓይነት ሕልሚ ክሸይጥ ዝፍትን ዘሎ I think ምናልባት ኣብ ትግራይ እናተዋገ ዝብሎ ዝነበረ ይኣምንዎ ነይሮም ኾንዮም ብኡ ገይሩ ነቲ ሃገር ምልስ ኣቢሉ ናብ ሰላም ዝወስድ ስለ ዝመሰሎም ኣብዚ እዋን እዚ ግን ኣቢ ነዚ ዝብሎ ዘሎ ሕልሚ ንኸተግብሮ ይኽእል ወይ ናብኡ ከብፅሓ ክእል ነዚ ሃገር ኢልካ ንኽትሓስብ ኣሸጋሪ እዩ ከምቲ ኣብ መወዳእታ ዝበለ ሰማዕኩም ኣብ 24 ክብል ከሎስ ኣብ 24 እቲ ሃገር ክትህሉ ድያ ዝብል ሕቶ እውን ንባዕሉ ኣገዳሲ ሕቶይ ከምዛ ዘላታ ብናይ ሎሚ ዘላቶ ቅርፂ ክትህሉ ድያ ዝብል ከማን ኣገዳሲ እዩ ስለምንታይ እቲ ኣብ ኢትዮጵያ ዘሎ ፀገም ቴክኒካል ፀገም ኣይኮነን ፅን ኢልኩም ክሰምዕዎ ኢኹም ሕጂ ሓደ ካብቶም ዓበይቲ ጀነራላት ናይ ኢትዮጵያ ዝዛረቦ ክንሰሚዕና ምክንያቱ ኣበይ ሓደ ንስልጣኑ ካልኣይ ድማ ብዛዕባ ኢትዮጵያውያን ዘለዎም ኣረኣእያ እውን ኣዝዩ ዘገርም ኩነታት እዩ ስለዚ ነዚ ክንርኢና ካልእ ብዛዕባ ሬድ ሲ ፎሩም ሓደ በቲ ቲቪ ናቶም ተዛሪቦም ኣለው ስለምንታይ ንሕና ወፂና ስለምንታይ ከምኡ ክኸውን ክኢሉ ዝብል ሓደ ሓበሬታ ኣውፅኦም ኣለው ንሱ እውን ክንርኢና ቀፂልና ብደንብ ተቃውሞ ምስ ተጋሩ ዝገብርዎ ዘለው ሕልኽልኽ ገለ ካብቲ ኣገዳስቲ ንምሳና ንዓና ነቲ ናቶም ዘረባ ንክንሰሚዕና ዘይኮነስ ናበይ ገፆም ይኸዱ ኣሎ እንታይ ዓይነት ኣተሓሳስባ ይመፅእ ኣሎ ሚድያ ኣቃሊልኩም ትሪእዎ ሰባት ኩሉ ግዜ ሓደገኛነት ናይ ሚድያ ይተረዳእኩምን ኣሎ ሚድያ is very important and very powerful ስለዚ ኣቐዲምካ ፈሊጥካ ንዑ ዝኸውን ስጉምቲ ምውሳድ ኣገዳስነት ኣሎ ካልእ እውን ኣገዳሲ ኢንተርናሽናል ሓበሬታታት ኣለኒ ላይክ ግበሩ ሰፖርት ግበሩ መጀመርያ ከም ወትሩ በታ ናይ ቀይሕ ባሕሪ ኢሎም ኣምፂኦማ ዘለው ክንርኢና ድሕሪኡ ኣብቲ ናይ ጀነራላቱ ሪፖርት ክንሓልፍ ኢና ማለት እዩ የቀይ ባህር ፎረም እንደ አውሮፓውያኑ የዘመን ቀመር 2019 ነው የተመሰረተው የቀይ ባህር ፎረም ኤርትራ ሱዳን ጅቡቲና ሶማሊያ የመን ሳውዲ አረቢያና ዮርዳኖስን በአባልነት አቅፏል በአባይ ውሃ አጠቃቀምና በታላቁ ህዳሴ ግድብ ላይ በመታንጸባርቀው የከረራ አቋም ከኢትዮጵያ ጋር ስትወዛገብ የቆየችው ግብጽም የዚህ ፎረም አባል ነች በቀይ ባህርና በኤደን ባህረ ሰላጤ የሚዋሰኑ የአረብና የአፍሪካ መንግስታት ምክር ቤት በሚል ስያሜ የተመሰረተው ይህ ስብስብ በተለያዩ ጉዳዮች ላይ የአባል ሀገራቱን ትብብርና ቅንጅት የማሻሻል ዓላማ እንዳለ ይገለጻል የቀይ ባህር ፎረም መጀመሪያ ቀይ ባህሪ ወይ ሬድ ሲ ፎረም ዝበሃል
بسعود عرب زتمسرته كيدان نتي قيح بحري قيح بحري سدكونا حجرات بزبل شم زوصوتيو بمسرته علامه نسكيورتي ناي قيح بحري زبل ايو زنبري እዚ ድማ ጽንሒልኩም ክሰምዑ ኢኹም ኢትዮጵያውያን ቤና ዓይኒ ከም ዝሪእዎ ዝነበሩን ካብ መጀመሪኡ እውን ኣቢ ዘጉርዓሉን ዝበኸየሉን ውድብ እዩ ነይራው ስለዚ ኣተወ ስለዚ ስለምንታይ ከምኡ ኮይኑ እውን ክንሪኢና ሓንቲ ዝረሳዕኩልኩም ብዛዕባ ኢንቨስትመንት ኣብ ኤርትራ ዝምልከት ሓበሬታ እውን ኣለኒ ፕሊስ ኣቕሊ ጌርኩም ስምዑ ኣብ ቅድሚት ትብለኩም ዘልየ ነይረ ሓንቲ ኣገዳሲ ኢንተርቪው ሓበሬታ ዘለዋ ክንሪኢና ካብዚ ብምቕፃል እጂ እንታይ እዩ ኣብዚኣ ፎርም እዚኣ ስለዘይኣተው ስለምንታይ እዩ ዝብል ክዛረቡ ክፍትኑ እዮም እቶም ኤክስፐርት ናቶም እስከ ንስማዕ እዮም ንሽተይ ፖለቲካ፣ ኢኮኖሚ፣ ባህልና ደህንነት ጋር የተያዙ ጉዳዮች ላይ ትኩረት ያደርጋል። ይህንን ያቋቋሙበት ወይም ደግሞ ዓላማው ብለው የሚሉት እንግዲህ በቀይ ባህር አካባቢ ያለውን ይሄ የባህር ላይ ውንብድና፣ የህገ ወጥ ንግድ በአካባቢው ከሰላም ደህንነት ጋር የተያዙ ችግሮችን ለመፍታት እነዛን የባህር ላይ ውንብድናን ለመከላከል እንደዚሁም ደግሞ የኢኮኖሚክ ኮኦፕሬሽን ህብረትን ለመፍጠር ብለው ነው ያቋቋሙበት ምክንያት ትክክል እቲ ዝበሎ ኩሉ እዩ ነቲ ካብ ዝኾነ ይኹን ፀላኢ ወይ ካብ ዝኾነ ይኹን ናይ ፀጥታ ፀገም ኣብቲ ቀይሕ ባሕሪ እዚ ከዓ ቬሪ ቬሪ ኖርማል እዩ ምክንያቱ ንቀይሕ ባሕሪ ዝደወባ ሃገራት ሓደ ኪዳን ክገብራ መጀመርያ ኣብዘን ናይ ቀይሕ ባሕሪ ፎሩም ዝተጀመረ ይኮነን ነፍሲ ወከፍ ሃገር ምስ ከባቢየን ዘለዋ ነቲ ጉርብትነን ከውሕዝ ዝኽእል ነገራት ክገብራ ንቡር እዩ እቲ እንኮ ዘይንቡር ዝኾነ ምናልባት ንኢትዮጵያን ከምኡ ኮይኑ ተሰምዖም ወላ እኳ ኣፍ ደገ ባሕሪ ዘይብሎም እንተኾኑ ኣነ እውን ቁርብ ንሳቶም ክረዳዳላ ዝኽእል ንሳቶም ሓደ ካብቲ ቀንዲ ተጠቀምቲ ናይ ቀይሕ ባሕሪ ከምኡ ድማ ናይ ቀይሕ ባሕሪ ሪስክ ድማ ንዓታቶም እውን ክፀልዎም ዝኽእል እዩ ስለዚ ወላ እኳ ኣብ ደገ ባሕሪ ዘለዎም ኣይኹን እምበር እቲ ኣብቲ ናይ ቀይሕ ባሕሪ ፀጥታ ግን ብቐጥታ ተፀለውትን ተሃረምትን ከም ምዃኖም መጠን ናቶም ኣባልነት ዳሓን ንስማዕዮም እንታይ ይብሉ ንሳቶም እቲ ዕላማ ግን ስለምንታይ ኣውፅኦሞም ከዓ ክንሰምዕና በታሪክ ቀይ ባህር ላይ ሚና የነበራትና መልክዓ ምድራዊ አቀማመጧም ለቀይ ባህር የተጠጋችው ኢትዮጵያ ግን ከቀይ ባህር ፎረም አባልነት እንድትገለል ተደርጓል። በእርግጥ በአባልነት ላለመካተቷ ከሚነሱት ጉዳዮች መካከል አንዱ ፎረሙ ያቀፈው በቀይ ባህርና በኤደን ባህረ ሰላጤ የሚዋሰኑ ሀገራትን የሚያካትት ብቻ ነው። ኢትዮጵያ ደግሞ ከቀይ ባህር ጋር አትዋሰንም የሚል ነው። ይህ ግን በቂ ምክንያት እንዳልሆነና የተለያዩ ሀገራት ፍላጎት የተጫነው ውሳኔ እንደሆነ ይነሳል። በጥልቀት ከሚመለከታቸው ውስጥ ሶማሌላንድና ኢትዮጵያ አልተካተቱ። ኢትዮጵያን በተመለከተ ደግሞ የግብጽ ኢንተረስት አለ። ቻርተሩ ከመፈረሙ በፊት በግብጽና በሳውዲ አረቢያ ነው ይህ ሐሳብ የመጣው። ግብጽ እንግዲህ ኦልሞስት ለኢትዮጵያ ያው ከአባይ ግድብ ጋር በተያያዘም የግብጽ ፍቃደኛ አለመሆንም ነው ኦልሞስት ይሄንን እንደ ኢትዮጵያ እንደ አባልነት እንትን ያላደረጉት። ለምን ግብጽ እስከ ታች ድረስ በመምጣት አካባቢውን ተጽዕኖ መፍጠር አካባቢውን የመጠርነ ፍላጎት አላት ግብጽ ራሱ አቅሙ ቢልላት ማለት። ሌላው ደግሞ በወቅቱ ይሄ እቲ ኩነታት ናይ ቀይሕ ባሕሪ ሓደ ኩሉ ግዜ ክሪቴሪያ ወይ ከዓ ነጥብታት ነዚ ኣብዚ ውድብ ዝኣተዉ ሃገራት እንታይ እንታይ ከማላ ኣለዋ ዝብል ነጥብታት ክገብሩ ከለዉ ከቢድ እንድዩ ኩሉ ግዜ ምክንያቱ እቲ ክራይቴሪያ ዴሊኬት ዝኾነካ ወላ በቲ ብዓይንናቶም ክትሪኦም ከለኻ ንኣብነት ኣብ ከባቢ ቀይሕ ባሕሪ ዘለዋ ክትብል ከለኻ መን እየን ንቀይሕ ባሕሪ ንንግዲ ዝጥቀማሉ እንድሕር ኢልካ ኩሉ ዓለም እዩ ንንግዲ ዝጥቀመሉ። ስለዚ ኢማራት ክትእትዎም ዲኻ ብንየው ቀጠር ክትእትዎም ዲኻ so many questions that comes ስለዚ ንዑ ንሚኒማይዝ ወይ ከዓ ነቲ ፀገማትን ሕልኽልኻትን ንምላይ ቀጥታ ቀይሕ ባሕሪ ኣብ ግዝኣተን ንዘሎ ሃገራት ጥራይ ኢንክሉድ ክንገብር ብምባል ፅቡቅ ዝኾነ ክሪቴሪያ እዩ ነይሩ። ምናልባት ንሶማሊላንድ ንምንታይ ገዲፎማ ንዝብል ድማ ሶማሊላንድ ብዓለም ለኸ ሪኮግናይዝ ዝኾነት ሃገር ስለዘይኮነት ንሶማልያ እንተይቲኻ ንሶማሊላንድ ክትእቱ ነቲ ልኡላውነት ናይ ሶማልያ ስለዝግህዝ ኣይእቱን ነይሩ። ስለዚ ኩላተን ሰናትየን ኢትዮጵያ ግን ንሕና ቀንዲ ተጠቀምቲ ናይ ቀይሕ ባሕሪ ከም ምዃንና መጠን ስለምንታይ ተሪፍና ልዕሊ ኩሉ ግን ናቶም ቲዮሪ ወይ ከዓ ናቶም ትንተና እንታይ ዝብል ግብፂ ካብቲ ኔትወርክ እቲ ከተውፃና ስለ ዝደለየት እዩ። እዚ ከዓ ኣብ መንጎ ክልቲአን ዘሎ ናይ ጂኦፖለቲካ ፀገም በቲ ፈለግ ኒል ወይ ድማ ኣብ ዲጋ ዝሰርሕዎ ዘሎ ኣብ ኣባይ እውን ከም መመንጨዊ ናይ ኒል እሞ ከዓ ኒል ከዓ ንሂወቶም ኣዝዩ ኣገዳስነት ከም ዘለዎ መጠን ናይ ክልቲኦም ፖለቲካዊ ጂኦፖለቲካዊ ምሰሓብ ኩሉ ግዜ ዘሎ እዩ። ኣብ ዝለዓለ ጥርዚ በፂሑ ነይሩ እዩ። ሕጂ እውን ስቲል ተፈትሐ ይኮነን። ስለዚ እዚ ፎረም እዚ ወላ እኳ ብስዑድያ እንተተገበረ ቀጥታ ዝምድና ናይ ስዑድያ ምዝኦም ዘሎ ምስ ግብፂ እዩ ዘሎ። ካልእ ግን ብግምጣ ኣሎ ኣብ ዘይገልፅዎ ኢትዮጵያውያን ክገልፅዎ ስለዘይክእሉ ስለምንታይ ገንዘብ ስለዝኸፈሉ ዘለዉ እሱ ድማ
اتقطع خم زبله ما مخنياتو ني امارات نخيتويو مخنياتو امارات كاتو دليت نيروم لك كم اثيوبيا احنا نقع بحر ندادينا بوي زخيت كبلو خليو سلازي كريتيريا ني امارات كتوز تخينكا ني اثيوبيا تتولو مخنياتو كبيري كون that's why بزي منقدي ني اثيوبيا كوصوا خيلوم زبل تنتنا له اذا ريزونبل كوينو يسمعني مخنيات ولا كو اثيوبيا نابقي بحر زغربت قطع في دقيقه بوت تطقامي تخونت ولا باف دقيقه تديكون بخالوت جيرا بيدا زور جيرا او تطقم تخونت ግን نقي بحري سكيورتي ግን عيون يقدسني كتب لي قبايو مسلايو يقداس تي محبر بنالبات extended member ديخ غبراني رو قلخ غبراني رو اقداسنت محلو ግን نشتي نسمعيو and then we will proceed to the next topic እዚ ግን اقداسنو زلو يزخا ابزوان زي زاربوم زلو مخنيات دما ابزناي سعودي زنبره فورم بريزيدنت سياس من سعودة عربية زقبرو طبق زمدنا كمون مسجبتي كالوتون من السودان مس كالوت بزح شركة نتجيرو سلزلو again قبتسبون نزكون تاتي بزل على كم تتمتو أبكال جزيون تنبيه لكم نيرة نجبتي بتعمي أقدر سنزلو جوبوليتيكا سلزو خنازي إيرتران قبتسن ندحر وسيدنا إيرترا حب قبت أختر حبات غل شركات قال ملا اللي يحكي عايش قبت كاب إيرترا ترى بقنا عجيب زحي زلوا مهنياتو إثيوبيا نتي فلك كالاي دي كخ قبري بخالاي زك حصرين تلاتهم ولا حنت خبر كقبروا زخولية بالله من الجراح قبروا لا يقولوا قال يقبروا لا بمن قد إيرترا أكسس تلوم قلنا تنايك بحر قدايم كابدوا يقوليهم كمون كاب سويس كان هذا زمت مراقبهم كعصوا خوليهم عقمية بالله من يكونون قل كم تنا إثيوبيا فلك نيل نتماي تطو كوحدوان دهر غيلهم أب قبسي حدا عبي تراجيدي ويك حدا عبي أنوات كفتر سلازغل كيس عمي تاويت ناي تهجر دزرتيو سلازي أبتي جماجم ناي نيل زلو تراي تحرشاناتهم زلو سلازي كمكون كوينو ويك إثيوبيا كتلمي إبلان مالتها يكون كونجل قبسي أبتمايتي extremely هتتصبي بمنصور دما أنت statistics حبريتا يرنيره كابتي أب 5% دي 10% ناي تهجر قبسي تلمعه أب أفريقيا تزبالة حرشاي زلوا إثيوبيا مزخول مايا مزخول مريت على نازل الوجن تقع قبص خربي كل نيم in terms of agricultural production سلازي نتماي كمدن العلي زقد صوب نقبت دخل بلي ليه سكنيش تنسمعيو then we proceed to the next please like قبرو support قبرو it's very important ሳብሲና ሳሲት አነጠን በ2018 ጀምሮ በሀገር ቤት ለውጥ ነበር ከዛም በኋላ ኢቨን ቻርተር ውስጥ ከተፈረመበት እስከ 2022 በብዙ የቤት ስራ ተጠምዳ ነበር ሀገሪቱ በዛ የቤት ስራ መጠመድ ውስጥ ይሄንን በጣም ኮንሰርንድ ሆና ያለ መከታተል ነገሮችም ነው አንዱ እንደ ምክንያት ልንወስዶም የምንችለው በእነዚህና በሌሎች ምክንያቶች ኢትዮጵያ ከቀይ ባህር ፎረም አባልነት መገለሏ ታዲያ በቀጥታ በሚመለከታት ጉዳይ ላይ ድምጿን እንዳታሰማ ብሎም በየሀገራት ፍላጎት ጥላ ስር እንድትሆን ሊያደርጋት እንደሚችል ይነሳል ላንድ ሎክድ ስቴትስ እስከሆንን ድረስ ነገ አንድ ነገር እንትን ፈጥረው አላስወጣስ አላስገባስ ቢሉ ኢትዮጵያን እኮ የሚያሳስባት በነገራችን ላይ ይሄ የሬድሲ ፎረም ብቻም ሳይሆን እዚህ ጅቡቲና በሶማሌላንድና በሶማሊያ የተኮለኮለው አጠቃላይ ይሄ የባህር ቤዝ ብዙዎቹ ፈጥረው ያሉት በርካታ ሀገራቶች ራሱ መንግስትን ያሳስበዋል እኮ በዚህ ላይ ብዙ ጥናት ራሱ እየተሰራ ነው So بحفشات زبلو زلو again تزبين مماني كسب كندي تنايك بحر security ويابك بحر بوتا زي ملاوم كله تاجندا نمنتايو نتي وشتاو تصقم زلوم زدما حجي ابتا next topic ناتنا نسمع قدميو ግን حنتي هذا حن دحرزي اخ قبرلكم يعني حنتي اي قدم زربانا بريزنت ساز نبرت نسمينا بتلسنا የመከላከያው መከላከያ ከፍተኛ ጀነራሎች ማጋለጣቸውን ቀጥለዋል ከብርሃኑ ጁላ የቅርብ ጀነራሎች እየወጡ ያሉ የመከላከያው ጥብቅ ወታደራዊ መረጃዎች ቀንና ሰዓቱ በውል ባይታወቅም በመላው ሀገሪቷ ያበጠው ፈንድቶ የአብይ አህመድ መንበር ማንኩታኩቱ እንደማይቀር የሚያሳዩ ሁነኛ እንቅስቃሴዎች መኖራቸውን ይፋ አድርገዋል ሀገሪቷ ከፖለቲካ መሪዎችም ሆነ ከወታደራዊ መሪዎች ቁጥጥር ውጭ ሆናለች የሚሉት ጀነራሎቹ የሺ ዘመናት የሀገሪቱ ድርና ማጊ ሆነው የህዝቡ መስተጋብር ጠንካራ በመሆኑ አብሮ ጠበቃት እንጂ አሁን ኢትዮጵያ ባለችበት ሁኔታ ሌሎች ሀገራት የኛ ተመሳሳይ ችግር ቢገጥማቸው ወዲያው ይፈራሩ So انتهي زبل زلوتي تنتنا حقنتو ميت evidence على ودي قال ملا بزي قدس كن كابت زلو كنتات ميت كاجن ابريالي تكون ان تستمركو حبريتايو انتهي كنتات دما ابي احمد بزح وشتاو صقماتنا تون بزح رقات كم زي رخبه كابتم سراويتون امنت كم زبدله بتدغاغامي يوصالو حبريتا زدما انتهي ابي ترايو زيادة طبعا حركة تقولوا تهنديدو فكورياتيو معناته فانو كم ناي تግራይ highly organized አይኮነን ስለዚህ ልክ ከም ዚ ዝዓጠ ሓይሊ ስለ ዘይኮነ አውሽቲ ሶምና ጣጣ ዓቢለ ካሊ ይኽእል ዝብል ሓሳብ ነይርዎ
ስለዚህ ዓጢቑ ስለዝኣተወ ድማ ናይ ሓፂር እዋን እዩ ሓሲቦ ነይሩ እንተኾነ ከምቲ ዝሓሰበ ከም ዘይኮነሉ ብተደጋጋሚ ገሊጹ ኣሎ እቲ ሓደ ካብቲ ዝተፀበየ ወፃኢ ዝገብሮ ዘሎ ድማ እቲ ቃልሲ ናይ ፋኖ ወይ ኣብ ክልል ኣምሓራ ዝካየድ ዘሎ ህዝቢ ደገፍ ስለ ዘለዎ ብህዝቢ ዝድገፍ ቃልሲ ኣዝዩ ከቢድ ስለ ዝኾነ ልዕሊ ኩሉ ድማ እቲ ሰራዊት ናቱ እውን ኣብ ዝሓለፈ ኣብ ትግራይ ዘጋጠሞ ኣንጻር ሓንቲ ክፍለ ሃገር ዝገበሮ ዕንወት ስለ ዝረኣየ ድሕሪኡ ክመፅእ ዝኽእል ፀገማት ድማ እቲ ናይ ሰብኣዊ መሰላዲ ብካልእ መንገዲ ክመፅእ ዝኽእል ኩነታት እውን ስለ ዝርዩ ዘለዉ ከምቲ ናይቲ ሓደ ክገብሩ ይክእሉን እዮም ስለዚ እቲ ብርቱዕ መጥቃዕታት ብዙሕ ግዜ ብድሮንስ ብነፈርቲ ገለ ዝካየድ ዘሎ ብከምኡ ከዓ ውግእ ክስዕር ኣይትኽእልኒ ኢኻ ኣብዚ ቀረባ እዋን እውን ሓደ ዓብዪ ናይ ቤት ማእሰርቲ ብምፍራስ ኣብኡ ዝነበሩ እሱራት ኣውፅኦም ኣገደስቲ ከተማታት እውን ካብቲ ሰራዊት ናይቲ መንግስቲ ወሲዶሞ ስለዚ ኣብይ ኣሕመድ ብጣዕሚ ኣብ ኣንፅርፅሮት ከም ዘሎ እዩ ዝነገር ብወገን ኦሮምያ እውን እንተኾነ ዳርጋ ነቶም ሰራዊቱ ብዙሕ እምነት ስለ ዘጉደለ ኣብ ካልእ ሪፖርት ዝረኣኽዎ በቲ ሪፓብሊካን ኣርሚ ዝበሃል እንታይ እዩ ኢማራት መፅያ ኣሰልጢና እዚኦም ንዓኻ ክከላኸሉልካ እዮም ኢሎም ኣሰልጢኖምን ዕጥቆምን ኩሉ ነገረን ሂቦሞም ቀጥታ ብሓላፊ ናይቲ ሚኒስትር ምክልኻል ናይቲ ሃገር እዚ ብርሃኑ ጁላ እንድዩ ፊልድ ማርሻል ዝብልዎ ንሱ ዘይኮነ ዝመርሖም ቀጥታ ኣቢ ዝመርሖም ናይ ኣቢ ትእዛዝ እዮም ዝወስዱ እዮም ሪፓብሊካን ኣርሚ ዝበሃሉ በኣታቶም ገይሩ ኣብ ኦሮሞ እውን ነቲ ናይ ኦኔግ ወይ ከዓ ናይቲ ኦኤልኤ ዝበሃል ዘሎ ንዑ ንኻሊ ኣብኡ እውን ናቱ ተዓጣቆ ከይዶም ከም ዘለዉ ይንገር ኣሎ ስለዚ እቶም እቲ ሕዱር እቲ ቀንዲ ሰራዊት እምነት ኣብኡ ስለ ዘጉድል ዘሎ ዝገልፅ ሓበሬታ እዩ እንታይ ሕጂ ኢሎም እዚኣ ምናልባት ዘይጠቐስኳ እዚ ጀነራል ብናተይ ትዕዝብቲ በዚ ሕጂ ዝሪኦ ዘለኹ ኩነታት ኢሉ ኣብ ኢትዮጵያ ዘሎ ፀገም ወይ ከዓ ፖለቲካውን ወታደራውን ረፅሚ ኣብቲ ሃገር ዘሎ ንሕና ብፍሉይ ተኣምር ናይ ኣምላኽ ኢና ከም ሃገር ንቕፅል ዘለና ኢሉ እምበር ከማና ከምዚ ዓይነት ፀገም ዘሎ ሃገር ክትቅፅል ኣይትኽእልኒ ኢሉ ወታደራዊ ጀነራል እዩ ዝብል ዘሎ ክንደይ ግዜ ይኮም ዝብል ዘሎ ቅድሚ ሕጂ እውን እንታይ ኢሉ ወታደራዊ ሓይሊ ናትና ኣብዚ ዝሓለፈ ወታደራዊ ገለ ነገር ክገብሩ እቲ ምርኢት ክገብሩ ናይ 116 ክገብሩ ክትዳለዉ ከለዉ እንታይ ኢሉ ነይሩ ወታደራዊ ሓይሊ ናትና ካብ ሕጂ ዘለዎ ኣብ ዘበን ደርጊ ዝነበሩ ኣፀቢቑ ይሓይሽ ነይሩ ኢሉ ከዓ ብዙሕ መዛረቢ ኮይኑ ነይሩ እዚ ብርሃኑ ጁላ ማለት እዩ ስለዚ እዚ ወዲዝን ፀገም ከም ዝፈጥር ዘሎ እስከ ንስማዕ እንጂ እሱ ነበር የሚሉት ጀነራሎቹ የኢትዮጵያ በዚህ ሁሉ ሴራና ትርምስ ውስጥ አንድነቷ ሳይፈርስ መቆሟ የሚጠብቃት አንዳች ኃይል ስለመኖሩ የሚያሳይ ተአምራዊ ክስተት ነው ሲሉ ያክላሉ። የጠቅላይ ሚኒስትር አብይ አህመድ አስተዳደር በራሱ ስህተት በከፈተው ጦርነት አጠፋዋለሁ ባለው ኃይል እየተለበለበ ስለመሆኑ ከአውደ ውጊያው የሚወጡ መረጃዎች እየጠቆሙ ሲሆን በአማራ ክልል ያለው የአውደ ውጊያ ውጤት ጠቅላይ ሚኒስትሩን እንደ ውሻ አላምጄ አሰርኳቸው ካሏቸው ታማኝ ወታደራዊ ሹማምንቶቻቸው ጋር ሳይቀር እያጣላቸው ስለመሆኑ የተሰማው የአብይ አህመድ ሰራዊት በሙሉ አቅሙ በአማራ ህዝብ ላይ ያወጀው ኦፕሬሽንን ማስተባበልና በሪፖርት ድርደራ ሊቀለብሰው በማይችል መልኩ መሸነፉን ማመኑ ሲነገር ይህንን እውነት የተረዱት ጠቅላይ ሚኒስትር አብይ አህመድም የአማራ ክልል ኦፕሬሽን ካሰብነውና ከጠበቅነው በተቃራኒ ሆኖብናል፣ ለዚህም ደግሞ ዋነኞቹ ተጠያቂዎቹ ብርሃኑ ጁላና አበባው ታደሰ ናቸው ብለው ሳይጨርሱ ድል ቁርሱ እያሉ ያንቆለባበሱትና የመጀመሪያው ፊልድ ማርሻል አድርገው ትከሻውና ደረቱ ላይ በኮከብ ያጌጡት ብርሃኑ ጁላን የተመለከተ ዜና የደረሳቸው ጠቅላይ ሚኒስትሩ again ብንጹር እዚ ድማ ኣብ አብይ አሕመድ ዝጀመረ ዘይኮነ ኣብ ኩሉ ወታደራዊ ወይ ካብ ዝኾነ ፖለቲካዊ አካይዳ ዘጋጥም እዩ ሰራዊት ናትካ ከምቲ ዝድለ እሞኻ ኣብቲ ንዕቆ ዝነበርካ ውግእ ከይዱ ውፅኢት ከምፃልካ ተዘይኪኢሉ እምነት ኣብ ሰራዊትካ ናብ መራሕትኻን ከተውርድ ዝንቡር ኮይኑ ይስማዓኒ ኣብናይ ኣቢ ካልኩሌሽን ወይ ድማ በቲ ፌደራላዊ ወታደር መከላከያ ዝብልዎ ካልኩሌሽን ተሪኻዮ ኣብ ኣምሓራ ከይዱ ንፋኖ ክስዕረሉ ዘይክእል ምክንያት ክህልዎ ኣይግባእን ብናቶም መንገዲ እየ ዝብለኩም ዘሎ ብዓይኒ ሓቅን ተሪኻዮ ኣብ ክውንነት ተመርኪስካ ክትሪኦ ከለካ ግን ንፋኖ ንመን ኢኻ ክስዕር ሓደ ካብቲ ዝኸበደ ዝገብሮ ዘሎ ፋኖ ህዝቢ እዩ ኣብ ህዝቢ ድማ ዘሎ ምስ ህዝቢ ድማ ዘሎ ስለዚ ለሉ ኩሉ ድማ ሰራዊት ትብሎ ዘለኻ ኣምሓራ ሓደ ዓብይ ብሄር እያ ኢትዮጵያ ስለዚ ኣብቲ ወታደራዊ እዚ ይኹን ኣብቲ ወታደራት ናይቲ መከላከያ ብዙሓት ኣምሓሩ ኣሎ ተወለድቲ ኣምሓሩ ኣሎ ሕጂ ብክልተ ኢኻ ኣብ ግድል ብክልተ ፀገም ኣሎ ኣቢ ነቲ ውግእ ክዕወት ኢሉ ነቶም ኣምሓራ ካብቲ ወታደራዊ ማዕረጋትን ካብ ውትድርና ተኣልይዎም ብሙሉእ እቲ ውትድርና መከላከያ ዝነበረ ኣብ ፋኖ ኮይኑ ሓያል ሓይሊ ኮይኑ ክመፆ እዩ ኣብቲ ዘለዎ ተገዲፎም ድማ ምስጢር ናውፅኡ ድዮም ንህዝቦም ክቐትሉ ይክእሉን እዮም እዚ ድማ ውፅኢታዊ ኦፕሬሽን ንክገብር ድማ ኣየኽእሎን እዩ ዘሎ እዚ ወዲ እዚ ድማ ብዙሕ ፍራስትሬሽን ወይ ከዓ ጭንቀት ይፈጥረሉ ከም ዘሎን ነቶም ጀነራላት ድማ ሕርቃኑን ጭንቀቱን የውፃሎም ከም ዘሎ እዩ ዝግለጽ ሓበሬታ ብግምጣሉ ግን መጠንሱ ኣብ ከምዚ ተጸሚዱ ከሎ እቶም ጀነራላት ንሱ ዝጥርጥሮም ዘለዎም ካልኦትን ግን
ብፍላይ ድማ ብናይ ኢትዮጵያ ኣካይዳ እንተሪኻዮ ንሳቶም ናቶም ካልኩሌሽን ክገብሩ ከም ዝኽእሉ ገለገለ ዝጠርጠሮም ድሮ ካብ ስልጣን የውርድ ኣሎ ይብላሉ ካብ ተወለድቲ ናይ ኣምሓራ እውን ተወለድቲ ናይ ደቡብ ይኹኑ ይኣልሎ የብልሎ ግን እቲ ቀንዲ ክግምጥሎ ዝኽእል ወይ ከኣልዮ ዝኽእል ግን ኣብቲ ውሽጡ ዘሎ ብቐጥታ ምስኡ ርክብ ዘሎ ከም ዝኾነ ወይ ከምኡ ክኸውን ከም ዝኽእል ዝገልጽ ትንተና እውን ይወፅእ ኣሎ ስለዚ ኣብ ከምዚ ዓይነት ሃገር ኣብ ዘይተስተኻኸለትሉ ኩነታት more likely እቲ ኣብ ከምዚ ኩነታት እዩ እቲ ዕልዋ ክካየድ ዝኽእል but we will see already እቶም ኢማራት ሪፐብሊካን ጋርድ ገይሮምሉ ኣገዳሲ ንሱ ኣብ ስልጣን ክጸንሕ ከም ዝኽእል ጽቡቕ ገይሮም ኣብ ቀረባ ሓገዝ ገይሮምሉ ነይሮም እዮም ካብ ቀደሙ ምክንያቱ እቲ ኩነታት ኣካይዳ ናቱ ይርይዎ ስለ ዝነበሩ ኢማራት ድማ ዓብ ረብሓ ስለ ዘለዎም እቲ ኩነታት ከምዚ ይመስል ንእሽተይ ሰሜና ናብ ኔክስት ክንሰግር ኢና ዱብዳ እንደወረደበት ሰው በድንጋጤ ክው ማለታቸውን የ4 ኪሎ የመረጃ ሾላኪዎች ያወጡት መረጃ ያሳያል 4 ኪሎን ከባድ አውሎ ንፋስ እየዞረው ነው ሲባል የንፋሱ መነሻ ደግሞ ከወደ ብርሃኑ ጁላ ቢሮ እንደሆነ የጠቆሙት የመረጃ ምንጮቻችን ይሄው አደገኛ አውሎ ንፋስ 4 ኪሎ ሕማቅ ንፋስ ዝበሃል ዘሎ ድማ ካብ ኦፊስ ናይ ብርሃኑ ጁላ ወይ ካት ሓላፊ ናይ ሚኒስትር ምክልኻል ናይ ሃገር ፊልድ ማርሻል ካብቲ ቤት ጽሕፈት ናቱ ዝወፅእ ዘሎ ዝብል ጽንጽንታ ኣሎ ግን ጽንጽንታ ብዙሕ ጭቡጥ ሓቂ ኢልካ ክትዛረበሉ ትኽእልኒ ግን ኣብ ከምዚ ዓይነት ኩነታት ድማ ኣብ ወታደራዊ ይኹን ኣብ ከምኡ ጭቡጥ ሓበሬታ ክትረክብ ኣይትኽእልኒ ኢኻ ስለዚ again we have to be very careful but ከም ሓበሬታ እንተፈለጥናዮ እዚ ኣይብለናን እዩ ናብቲ ኔክስት ኣርእስቲ ቅድሚ ምስጋርና እስከዚያ ንስማ is one of the big sticks that the United States uses to keep the rest of Africa in line. And Eritrea is one of that bucks the U.S. military and economic system. It is So, Abertra, hanti kapti America stafalale technique gera ab kullu giዜ ab ሽግርን መከራን ከም ትነብር ዝገብራ ዘሎ ሓይሊ ናይ ኣሜሪካ እዩ ብዛዕባ እዚኣ ንእሽተይ ሓበሬታ ክበኩም ስለ ዝደለኹ Cuba of Africa. Ethiopia was used as an instrument for American imperialist interests in Eritrea. Eritrea, a small country of only 6 million people, the secularist. So እንታይ ኢሉ ዘኒ ፕሬዚደንት ኢሳያስ ካብ ቀደም ኣብ ሰባታት ዝነበረ ዝመስል ስእሊ ኢትዮጵያ ኩሉ ግዜ ንኢምፔሪያል ወይ ከዓ ነቲ ሓይሊ ወይ መግዛእቲ ናይ ኣሜሪካ ንምሕያል ኣሜሪካ ኢትዮጵያ መሳርሒ ናቶም እያ ካብ ቀደም ብምባል እዩ ዝገልጽ ነይሩ ስለዚ this has never stopped ኣብዚ ዝሓለፈ 50 ዓመት 60 ዓመት ወላ እንተበልካውን it didn't change and socialist and one that does not collaborate with the United States or its AFRICOM military command. And let's look at it. First of all, the people that the panel says have been enslaved, the panel mentions 400,000 enslaved persons, are people, mostly young people, who have been drafted by the Eritrean government into national service. National service is not just military, but it's also in public works projects, but also So بحفش بزعباتي أكيدنا إيرترا مبزحت جزية بمعربة عالم كم حدا أبي كفو نجر كم سيد أنا وأكيدا زجلت تمسها لنجر أبي يوكرين كبر كلوجن أتزتاق على زلون ملو حاجة زبوة زلون تمسها وتهدراوي جدود وتهدراوي حجي زلوا إسرائيل وننتقونت عبد جفن عبد مورال زلوا سلزي ناشتاقرات سنغافورة يكون إسرائيل تكون يوكرين تكون كمون إيرترا كالت هجراتون الزي وتهدراوي حق زلوا من سي كل وتهدراوي ترينين خواسد زقبل حقي أبي إيرترا ترى يكون نال بات أبي إيرترا فلوس جبرو سلمنتاي تهجراو قلقلوت قدب زي جبرالو مودة زي جبرالو الزدما أزيو قبول حتى يو أنت خونه تريالي ترايو إيرتراون ولا كل سبز دليون كل 8 دليون أنت خونه تكون تهجن عون زفقت كنتات يكونن هذا نحنت هاجر كتحمي أنت خين كمجمرية جرى عليه لا مجمرية تاب كبابيا زلوا بوليتيكاون كالن شجرات كم زئلا جبر مو دهريو كتحمن كي تحمن تخل نعبنت بتنا كلتشن عصرت شو من تنزقت على كنتات أنت زخيد نيرو هجرا وقل قلوت تطوق بلالو سبكت آيس خلالو إلو كل تزبي دمس خسمع قبوليو this is very reasonable أنا نعبنت أبتوانتي بزح تسبيت نيرني even برتو تقاومي وكا تقاوم خلوه منجست كم خبرسي ريدي زلوا بزوان زبل ولا تناي ديمقراطية تناي قلقديفو نزسي كجبرين الربحو إلى بينيرا what I didn't expect أنا زي تصبحه كم سبقن أبتقرأي كم زعينة وجود خجاتم ويدما تجارو كم زعينة provocation أبي إيرترا نخجبرو of course إيرترا ولا
ወላቲ ሚሳይል ከይተኮሰውን ውድቀት ናይ ህወሓት ከም ትደሊ ንጹር ነገር እቲ ምክንያቱ ሓደ ካብቲ ቀንዲ መቀናቀንቲ ሓይልናቶም ስለዝነበረ እዚ ከም ቅቡል ክትወስድ ትኽእል ኣገደስቲ ቪድዮታት ኣለዋን ሕጂ መጀመርያ ግን በዚያ ክንጅምር ኢና ንእሽተይ ክንሰምዓ ኢና ኣብዛ ቪድዮ እዚኣ ኣበያ ዘላ መሲልኩም እዛ ቪድዮ ኬትኩም ኣብኡ ክትርእይዋ ንእሽተይ የከርየኩም ካብ ቡያ ትብል ወይ ካብ ቡያ ሚድያ ትብል ኬትኩም ክትርእይዋ ትኽእሉ ብዛዕባ ኣብ ኤርትራ ሰብ ኢንቨስትመንት ንክገብር ኣብ መንጎ ቢንያም ሰመራብ ከምኡውን ኣብርሃም ሃይለ ዝተገበረ ልውውጥ ናይ ሓሳባት ወይ ኢንተርቪው እስከ ንስማዕ ንእሽተይ እዚ ድማ ሓበሬታ ክበና ይኽእል እዚ ኣሲ ሕፅር ዝበለ እንድሕር ገሊፅካና ዜን ብድሕሪኡ ናብቲ ካልእ ቦታ ክንኣቱ ኢና በድምሱ ተታሒዙ ወፍሪ ኢንቨስትመንት እንታይ ምዃና ምስ ገለፅካ ኣብዚ እዋን እዚ ኣብ ኤርትራ ወፍሪ ወይ ኢንቨስትመንት ምግባር ይከኣል ድዩ ድከኣል እንድሕር ኮይኑ ኣብ ምንታይ ዓይነት ኩነታት እዩ ክንገብር ንኽእል ደይከኣል እንድሕር ኮይኑ ድማ ስለምንታይ ነዚአን ትገልፀለይ ናብተን ዝቕፅል ክንከይድና ቴንክ ዩ ምድርክና ኢኻ ኦኬ ወፍሪ ብኣጠቃላል ክትገልፆ ከለካ ዝኾነ ናትካ ንዋታት ቀሪብካ ገለ ኣፍሪካ ናይ ምሻጥ ካብኻ ንዓኻ ናይ መክሰብ ምድላብ ነቲ ካልእ ተወፍረሉ ቦታታት ከዓ ናቱ ዝኾነ ተጠቃሚ ክኸውን ትገብሮ ናይ ንግዲ ይኹን ናይ ምስራሕ እንቅስቃሴ ማለት እዩ ኣብዚ ሕጂ እቲ ናትካ ከም ኣወፋራይ እንታይ እቲ ናትካ ኦብጀክቲቭ ዕላማኻ እንታይ እዩ ብኣጠቃላሊ ምክዕባት ሃብቲ እዩ እዚ ስለ ዝኾነ ግን ኩሉ ኣብቲ ተወፍረሉ ከባቢታት ካብ ሕጊ ብዝወፀ ወይ ከዓ ነቲ ኣከባቢያዊ ዝፅይቕ ወይ ከዓ ነቲ ሕብረተሰባዊ ዘሎ ስነ ምግባር ዝሃሲ ኣካይዳ ክትከይድ ኣለካ ማለት ኣይኮነን ንወፍሪ ዝምልከቱ ሬጉሌሽንስ ኣለዉ ንዓቶም ኣብ ግምት እቲኻ ዘን ፕሮዳክሽን ፋክተርስ ንብሎም ኣለዉ ፕሮዳክሽን ፋክተርስ ማለት ሓደ መሬት እዩ ካልእ ዓቕሚ ሰብ እዩ ሳልሳይ ከዓ ካፒታል እዩ እዚአን ኣዋሃሂድካ ገለ ክትምስርሕ እንከዓ ገለ ሰርቪስ ክትህብ ከለካ እዚ እዩ ወፍሪ ማለት ሕጂ ተፍርዮ ነገራት ምስቲ ተፍርየሉ ሃገር ዘሎ ናይ ወፍሪ ሬጉሌሽንስ ምስኡ ተሰማሚዑ ክኸይድ ኣለዎ ማለት እዩ ትህቦ ሰርቪስ ከማን ከምኡ ማለት እዩ እዚ ብኣጠቃላይ ኣብ ዝኾነ ዓለም ዝግበር ወፍሪ እዚ እዩ ማለት እዩ ኣብ ሃገርና ወፍሪ ክግበር ይከኣል ድዩ ንዝብል ሕቶ ኦፍኮርስ ይከኣል እዩ ሃገርና ምናልባሽ እቲ ዘላቶ ሃዋሁ ኣፀቢቕና ንርድኦ መስለኒ እሱ ከሎ ከማን እቲ ወፍሪ ፍቑድ እዩ መንግስቲ ኣብ 4 ሴክተራት ኣለልዩ ንህዝቢ ከውፍሩ ፍቓድ ሂበሎ እቲ ሓደ ማኑፋክቸሪንግ እዚ ምስናዕ ማለት እዩ ካልኣይ ኣግሪካልቸር እዩ ኣብ ግብርና ኣብ ሕርሻ ሳልሳይ ኣብ ሃብቲ ኣሳ ማለት እዩ ራብዓይ ከዓ ኣብቲ ቱሪዝም ዝበሃል እዩ ኣብዚአን ሴክተርስ ኣቕምለኒ ከውፍር ይኽእል ዝብል ዝኾነ ኤርትራዊ ዜጋ ግዴትኡ ዘማልአ ኤርትራዊ ዜጋ ንኸውፍር ባይታ ጥጡሕ እዩ ክፉት እዩ ሕጂ ባይታ ጥጡሕ ክብለካ ከለካ እቲ ዕድል ክፉት እዩ ከም ኣውፋራይ ግን ኣነ ነዚ ዝሓስቦ ዘለኹ ከውፍር እንድሕር ክጅምር ኮይነ እቲ ማርኬት ከፅንዖ ኣለኒ ቅድም እቲ መሳለጥያታት ከፅንዖ ኣለኒ ሕጂ ምስ ኩሉ ማሕንቆታቱ ኣብ ኤርትራ ዘሎ ማሕንቆታት ንዑ ሰጊረ ከውፍር ክእል እየ ንዓይ ስማዊ ዝኾነ ዋላ ከህብትመኒ ዝኽእል ኣታዊ ክረክብ ይኽእል እየ እንድሕር ትብል ኮንካ እቲ መንግስቲ እንሆ ሜዳ ዝበለን እዚአን 4 ሴክተራት ኣለዋ ማለት እዩ ስለዚ ከም ኩሉ ሃገር ኤርትራዊ ዜጋ ከዓ ኣብ ደገ ይኹን ኣብ ውሽጢ ሃገር ዘሎ ዜጋ እንድሕር ግዴትኡ ዜጋዊ ግዴትኡ ኣማልኡ ከውፍር ኩሉ ክፉት እዩ ማለት እዩ ቀንዲ ሕጂ ኣብ ግዴታ ክንመፅእ ከለና ምናልባሽ ኣብ ዲያስፖራ ዘለና ኤርትራውያን ኣብ ውሽጢ ሃገር ዝነብሩ ኤርትራውያን እንታይ ዓይነት ግዴታ እዮም ዘማልኡ ኣብ ዝብል እንድሕር ክንዛረብ ኮይና እቲ ኣብ ውሽጢ ሃገር ዘሎ ሞታ እቲ ፕሮዳክቲቭ ዝኾነ ኣካል ሕብረተሰብ ብርሃፁ ብግዚኡ ብርሃፁ ብሂወቱ ይኸፍል እዩ እቲ ኣብ ደገ ዘለና ከዓ እዚ ሰርቪስ ንኸይጎድለና መንግስቲ ሓደ ዝገበሮ ማለት እዩ ብኣዋጅ ዝወፀ ካብ ኣታዊኻ 200 ክትከፍል ከም ዘለካ ዝኾነ ዓይነት ሰርቪስ ኣብ ኤርትራ ትሓትት እንድሕር ኮንካ እዛ 200 ተማልእ ክትከውን ኣለካ እዚኣ መብዛሕትኡ ዘን ምዕራባውያን ሃገራት ነዚ 200 ኣታክ ክገብርዎ ከለዉ ንመንግስቲ ይጠቅም ኣሎ ብዝብል እዩ ንመንግስቲ ናይ ኣታዊ ምንጪ ኣለዎ ኢሎም ንዑ እዮም ኣታክ ዝገብሩ ንሕና ግን ከም ዜጋታት ኣብ ደገ ዝነብር ዜጋታት ንዓና
ያ ከምዚያ ትሰምዑዋ ዘለኹም እታ ጉዳይ ነዚያ ትመስል ባት አብርሃም ሃይሌ ኣነ እኳ ኣካሽ ኩሉ ሰብ ንኩሉ ሰብ ፈልጥ ክብል ኣይክእልኒ አብርሃም ሃይሌ ቢዝነስማን ድዩ ዲፕሎማት ድዩ ምናልባት ኣብ ታሕቲ ሓብሩና እቲ ዝብሎ ዘሎ ሓበሬታ ሎጂካል እዩ ኣይ ቲንክ ዝኾነ ሃገር ኣብ ዓዱ ኢንቨስት ክትገብር ከለካ ሕግን ኣገባባትን ኣለዎ ናቱ ቅድመ ኩነታት ድማ ኣነ ፅሩ ክበካ ፅቡቅ ኮይኑ ይስማዓኒ በቲ ኣገን ከምቲ ዝብሎ ዘሎ ግን እቲ ማሕንቆታት ዝብሎ ዘሎም ኤግዛክትሊ እንታይ እዩ ሞር ትራንስፓረንሲ ከድልዮ ይኽእል ብፍላይ ንኢንቨስተር ኣብ ንምስሓብ ኣብ ናይ ኣፍሪካ ሃገራት ኣብ ኢንቨስት ዝገበሩ ኩሉ ወይ ከዓ ኢንቨስት ንክገብር ኣብ ሓበሬታታት ኣብ ዝወስደሉ ዝነበርኩ ሞር ሓበሬታታት ዝወሃበሉ ኩነታት ፕላትፎርምስ ነይሩ ስለዚ ከምኡ ዓይነት ፕላትፎርምስ ክስፋሕፋሕ ከም ዘለዎ ከምዚ ዓይነት ኢንተርቪው ምናልባት ከድኩም ስምዕዋ ናይ ነዋሕ ኢንተርቪው ጥራይ ኣንፈት ከሪኩም ኣገዳስነት ዘሎ ሓበሬታ ከም ዘሎ ከድኩም ንክትሰምዑ ኢለ ኣብ ዝምፅያ ዘለኹ ኩላ ከስማዓኩም ኢለ ይኮንኩን ስለዚ እቲ ኣብ መንግስቲ ፕሪፈር ዝገብሮ I think እቲ መንግስቲ ዝሕብሮ ዘሎ ኣብዚ ንዓበይቲ ኢንቨስትመንታት ብንጹር ሕርሻ I think እቲ ሃብቲ ዓሳ ቱሪዝም ከምኡውን I think ማኒፋክቸሪንግ ድማ ሰብ ፋብሪካታት ማለት እዩ ነዚ ንምግባር ግን ብዙሕ ነጥብታት ብዙሕ ሕቶታት ክህሉ ክኽእል እዩ ሰብ ሰራሕተኛ እንታይ ክገብር ክእል ምስቲ ጉዳይ ናይ ሃገራዊ ኣገልግሎት ሰራሕተኛ ብኸመይ ክረክብ ይኽእል ሰብ ነቲ ሰራሕተኛ ብኸመይ ብውሑስ ከም ሰራሕተኛ ክገብሮ ይኽእል there are many technical ሓደ ሰብ ኢንቨስት ቅድሚ ምግባሩ ብዙሕ ቴክኒካል ሕቶታት ኣለዉ ከምዚ እናገበርካ ኮንቨርሴሽንስ ክግበር ተጀሚሩ ግን እቲ ሰብ እናተማሃረን እናተደላደለን ክፀንሕ ይኽእል ስለዚ ከድኩም ስምዕዋ ሓበሬታ ብንጹር ክሰምዕዎ ኣነ እውን ኣብ ቀፃሊ እናመቃቐልኩን ንእሽተይ ክፋል ከምፃልኩም ክፍትነ ምስቲ ቶፒክ ናተይ ምናልባት ግዜ እንተረኺበ ሕጂ እውን ክምለሳ ንእሽተይ መንስማዓያ ድሕሪኡ ናብታ ኔክስት ክንሰግር ኢና መሰልና ንኸይነውሕስ እዮም ዝዕንቁፅና ዘለዎ ስለዚ ንሕና እውን ምዕራባውያን መንግስታት ኣብ ከምዚ ኣታክ ገብሮ ከሎ ንሕና ድፈን ናይ ምግባር ግዴታ እውን ኣለና ማለት እዩ ስለዚ እዘን ግዴታታት ዘማልአ ኤርትራዊ ዜጋ ብምሉእ ኣብ ዘንጠቐስክዎን 4 ሴክተራት ከወፍር ይኽእል እዩ ምናልባሽ ኣብ ሕርሻ ክተወፍርን ኣብ ምስናዕ ክተወፍርን እቲ ሜዳ ቁሩብ ሓደ ዓይነት ክኸውን ኣይክእልን እዩ ሕጂ ኣብ ማርኬት ሪሰርች ጌርካ ኣብ ዓድና ናይ ስቲል ሕፅረት ኣሎ ቶንዲኖ ክስርሐ ኢልካ እንድሕር ተበጊስካ ማዕድን ክተውፅእ ኣለካ እቲ ኦር ኣውፂኻ ኣምኪኽካ ስቲል ጌርካ ናብ ቶንዲኖ ክትቅይሮ ብዙሕ ኣዝዩ ሓያል ፀዓት የድልየካ እዩ እዘን ሕጂ ኣብ ኤርትራ ዝዋስኣለ ዘለዋ ናይ ማይኒንግ ካምፓኒስ ናተን ዝኾነ ፓወር ስቴሽን ገይረን እንሰርሓ ካብ መንግስቲ ፓወር ዝፅበያ ኣይኮነን ናተን ንበይኑ ዩኒላተራል ፓወር ስቴሽን ኣለዎን ብኡ ተጠቒመን እየን ዝኽዕታ ብላ ዘፃርያ ማለት እዩ እስኻ እውን ከምኡ ክገብር ይኽእል ክእለት ኣለኒ ካፒታል ኣለኒ ትብል እንድሕር ኮንካ ኣዝዩ ክፉት እዩ እቲ ፖሊሲ ናይ መንግስቲ ኤርትራ እንታይ እዩ ኤርትራዊ ክገብሮ ዝኽእል ወፍሪ ብምሉኡ ቀዳምነታት ኩሉ ግዜ ንኤርትራዊ እዩ ዝወሃብ እቲ ኤርትራዊ ክገብሮ ዘይክእል ወፍሪ ግን ናይ ግድን ኢኻ ትግደድ ማለት እዩ ናይ ወፃኢ ኣፈርቲ ይዕደሙሉ ማለት እዩ ከምዚ ሕጂ ኣብ ማዕድናት ክንገብር ስለ ዘይከኣልና በዓል ነብሳን መፅአን ሳንሪጅ መፅአን ካልኦትን መፅአን ማለት እዩ So ከም ትሪእዎ ዘለኹም እዚ እቲ ኣነ ከም ርዲት ናተይ ዓበይቲ ኢንቨስትመንት ፕሮጀክትስ እዩ ኢንፋክት ብዙሓት ሃገራት እውን ኢንቨስትመንት ክሓታ ከለዋ ካፒታል ሪኳየርመንት እውን ኣለዎን ክንዲ ምንታይ ካፒታል ክትቅርብ ኣለካ ሚኒማም ሪኳየርድ ካፒታል ዝበሃል ኣሎ ክንዲዚ ዝኣክል ክኸውን ኣሎ መብዛሕትኡ $100,000 ገለ እናበሉ ኣብ ባንክ ናቶም ከተርእለካ ገን እቲ ገንዘብ እውን በናይ ካረንሲ ዝወርዳ ባንክ እውን ብኸመይ ኢኻ ትጥቀመሉ ሜኒ ኮሽንስ ግን ዝያዳ ናበይ ኣተኩሮ ዘለዎ ሓበሬታ እንተተዋሃበ ደስ ምበለኒ ንእሽተይ ነቲ ወዲ ሃገር ብዓቕሙ ክገብሮ ዝኽእል ናት ዓበይቲ ፕሮጀክትታት ክገብር ዝኽእሉ that's very very excellent ከምዚ ዓይነት ሓበሬታ ግን ነቶም ተራ ህዝቢ ክዋሳኣሉ ዝኽእል እንታይ ክግበር ይኽእል ንኣብነት ቱሪዝም ብንእሽተይ እውን ክስራሓሉ ዝኽእል ኩነታት እዩ ግን ቱሪዝም ከዓ again ምስቲ ፍሪ ሙቭመንት ናይቲ ህዝቢ ምንቅስቃሳት እውን ኣገዳስነት ኣለዎ ስለዚ ሞር ከምዚ ዓይነት ኮንቨርሴሽንስ ካብቶም ኣብ ኤርትራ ዘለዉ ኤክስፐርትስ ነቲ ኩነታት ፅቡቅ ገይሮም ዝፈልጡ ሞር ብፍላይ ድማ ካብ ኤርትራ ክመፅእ እንተኽኢሉ ኣብ ብዙሕ ኣገዳስነት ኣለዎ ከምኡውን ነቶም ኢንቨስት ገይሮም ዘለዉ ኣንፂኻ ናቶም ርእቶ ምቕራብ እውን ነቲ ሰብ ብዙሕ መሓገዘ ነይሩ ዝብል እምነት ኣለኒ ሕጂ ኣብታ ኔክስት ክንሰግር ኢና
ኣብዚያ ድማ ሓደ ኣገዳሲ ገለ ኢንተርቪው ተገይሩሎ እስከ ንስማዕዮም ኣብ መንጎ እዚኣ ትግራወይትያ ምስ ሓደ ኤርትራዊ ሰብ ግን ናይ ትግራይ አይዲዮሎጂ ዘለዎ ዝተገበረ ኢንተርቪው እዩ ኣገዳሲ ዘረባ ድማ ይዛረብ እስከ ንስማዕዮም ኤርትራ ዝነበረ ናይ ፖለቲካዊ ቃልሲ ተሪእካዮ ተወዲብካ ምቅላስ ነቲ ኣንጻር ናይቲ ስርዓት ዝኾነ ተወዲብካ ምቅላስ ለውጢ ኣብ ምምዛእ እዚ ዝበሃል ርኡይ ዝበሃል ምንቅስቃስ ኣይተረኣየ ነይሩ ካብቶም ዝሓለፉ 2-3 ዓመት ከምቲ ዝበልካዮ ብውዳበ መልክዕ ዝመፁ ዘለዉ እንተዘይኮይኖም እንታይ እዮም ዝብሉ ናይ ኤርትራ ቃልሲ ንውዳበ ዝጥዕም ኣይኮነን ብኣውራጃ ተኸፋፈለ እዩ ዝብሉ ኣለዉ ከምቲ ዝበልካዮ ካብቶም ዝሓለፉ ድሕሪ 9 ጀሚሩ እዩ እቲ ኩነታት እውን እንዳተበላሸወ እቲ ከምቲ ዝበልካዮ ንስኻ ከዓ 2000 ጀሚርካ ኢኻ ናይ ኤርትራ ፖለቲካ ናበይ ናብ ዝሓመቐ ብርኪ ይኸይድ ከም ዘሎ ተረዲእካ ናብ ቃልሲ ዝኣትኻሉ ወይ ከዓ ዝጀመርካሉ ኩነታት ተፈጢሩ እሞ ንምንታይ እዩ ከምኡ ኮይኑ ማለት ስጋዕ ሕዚ 20 ዓመት ክትሪኦ ከለካ ኤርትራ ብሕማቕ ሃገራውነት ዋላ ነፃነት ድሕሪ ምምፃእሲ ዝበሃል ናይ ዲሞክራሲ ከይዲ ዝበሃል ናይ ልምዓት ስራሕቲ ዝበሃል ኩነታት ኣይተረኣየን እሞ ንምንታይ እዩ ስጋዕ ዝርዩ ዝኾነ ቃልሲ ዘይ ኣብዚ ሕቶታት ኣረዩ ሕጂ መጀመርያ I think እቶም ተቃወምቲ ምዚኣቶም ኢንተርቪው ዝገብሩ ክሳብ ክንደይ ነፍሲ ምትሓት ከም ዝስምዖም ገይሮም እዮም ዝሓትዎም ኣብነቲ እዚኣ ክትሓትት ከላ ከም ሓንቲ ምህርቲ ጋዜጠኛ ትግራወይቲ ናይ ኤርትራ ኢኮኖሚ ስለምንታይ ፅቡቅ ኣይከደን ወይ እንታይ ኣይኮነን እንታይ ወሪድዎ ካብ ምሕታት ክትሓትት ትኽእል እንድያ ከም ሕቶ ግን ፈፂሞም ዘይጠቕስዋ እትሳቶም ዝሃንደስዎ ሳንክሽንስ ወይ ከዓ በኣታቶም ገይሩ ዝወርድ ዝነበረ ኣብ ኤርትራ ዕፅዋ ከምኡውን እገዳ ብፍፁም ኣይጠቕስዎን እዮም እዚ ምጥቃስ ንዓኻ ከምዚ ናይ ፖለቲካ ኣጀንዳ እንተዘይብልካ ነቲ ሕቶኻ ክሬዲቢሊቲ ሂቦ ኤርትራ ብቁጠባ ላዕሊ ክትከይ ዘይካለት ወይ ከዓ ፅቡቅ ክትከይ ዘይካለት ሓንቲ ካብቲ ኩሉ ዩኒቨርሳሊ ክቕበላ ዝግባእ ኣብ እገዳ ዘላ ሃገር ኣይናይትላ እገዳ ወሪድዋ ከሎ ላዕሊ ትኸይድ ዘላ ራሻ ሪል ንነዊሕ ስለተዳለወትሉ እሞኻ ፀጋታት ኣብ ውሽጣ ስለ ዘለዋ ብዙሕ ህዝቢ ስለ ዘለዋ እሞኻ ምስ ቻይና ቃጥታ ዶብ ስለ ዘለዋ እያ ትንቀሳቐስ ዘላ እዚ ኩሉ እውን ብዙሕ መዕንቆታት የጋጥማ ከም ዘሎ ንፈልጥ ኢና ከም ኤርትራ ዝኣመሰለት ሃገር ግን ኮምፕሊትሊ ኣንጻር ኣሜሪካ ኩላቶም ኢትዮጵያ ካልኦት ሃገራት ጎረባብቲ ኩላቶም ከም ዝዓፅዋ ኢቭን ነዳዲ ከም ዘይትረክብ ንክትግበር ዝገበረ ስርዓት ካብኡ ተመርኪሶም ነዚ ዓይነት ሕቶ ክሓቱ ከለዉ ኣነ ብሓቂ ደምካዮም ዘፍልሑልካ ስለምንታይ እቲ ኣብ ኤርትራ ዘሎ መንግስቲ ይፀብቕ ይሕማቕ ንክሰርሕ ዕድል ኣይተዋሃቦን ዝሓለፈ 10 ዓመት ዝኾነ ነገር ንኸይገብር ኮምፕሊትሊ ተዓፅዩ ጥራይ ዘይኮነሲ ሕማቕ ኣጀንዳ ገይሮም ነቲ ሰብ ኣብ ዓዲ ኮፍ ኢሉ ክሰርሕን ከልምዕን ከም ዘይክእል እቲ እገዳ ናይ ኤርትራ ድማ ኖርማል እገዳ ናይ ዶላር ወይ ናይ ገንዘብ ወይ ከዓ ናይ ንብረት ምእታው ወይ ናይ ገለ ይኮነን ቀጣይ ዝኾነ ነገር ክገብር ከም ዘይክእል ነቲ ኢኮኖሚስ እንታይ ብሎ ብእንግሊሽ ክሪፕል ክገብርዎ እቲ ኢኮኖሚሲ ርኹምሽ ኢሉ ክመውት ስርዓት ድማ ብኡ መንፅር ክመውት እሞ ድሓን እቲ ኤክስፐርት ኣምፅያቱ ዘላ ክዛረብ ንስምዑ ካብ ውሽጢ ዓዲ ዋላ ተወፃእ ዘለኸ ከምኡ ዓይነት ብቱን ዝኾነ ቃልሲ ከካይድ ንምንታይ መሪፁ ንምንታይ ዘይተወደበ ምባል ንኽእል ብዙሕ ድዩት ክስታዩ ሓደ ኣፍኮርስ ኤርትራ ትበሃል ዓዲ እንድሕር ሪኢኻ ኮንኪ ስጥምቲ ዓዲ ኣይኮነት ስጥምቲ ክብል ከለኹ ንምሳሌ ከም ትግራይ ሓደ ቋንቋ ዝዛረብ መብዛሕትኡ ሓደ ሃይማኖት ዘለዎ ህዝቢ እዩ ሓደ ታሪክ ዘለዎ ህዝቢ እዩ ስለዚ ክለዓል ከሎ ዋላ እውን ምሳሌ ኣብ ውሽጢ ትግራይ ፍልልይ የለን ማለት ኣይኮነን ንእስ ዝበለ ፍልልያት ይኸውን ማለት እዩ ንዑ እቲ ዝዓዞ እቲ ትግራዋይ ምዃን እዩ ልዕሊ ኩሉ ዝዓዞ ትሪእዎ ኣለኹም እቲ ኣይዲዮሎጂ እዚኣቶም ዘጂ ኤርትራዊ መስለኒ ብቐረባ እኳ ይፈልጦን እየ ግን ጠቕላላ እውን ኣይፈልጦን እየ ግን ኣብዚ ኢንተርቪው ብዙሕ ግዜ ዝመፅእ ምሁር ኢኻ ዝበሃል እንታይ ዝብል ዘሎ ኤርትራ ስጥመት የብላን ወይ ከዓ እቲ ህዝባ ዝተፈላለዩ ከም ትግራይ ኣይኮነን ገለመለ እዩ ዝብል ዘሎ ሕጂ እቲ ክውንነት ግን ከምዚ ኣይኮነን ኣሚን ንኤርትራ ፍተዋ ፅላያ ንሻዕብያ ፍተዎ ደግፎ ኣይትደግፎ ተቃውሞ ካላርስቲ እዩ ኣብ ኣፍሪካ ኣብ ቀርኒ ኣፍሪካ ብፍሉይ ህዝቢ ከም ሓደ ዝሓስብ ወይ ከዓ ናሽናል ኣይደንቲቲ ዘለዎ ኣበይ ዘሎ እንድሕር ኢልካኒ ኣብ ኤርትራ ጥራይ ዘሎ ሱዳን ከም ሱዳን ክሓስቡ ከማን ኣይክእሉን እዮም ጅንሰ ኮይነ ተቐዳማይ ትሕቶክ እንታይ ዓሌትካ ካበይ ኢኻ ትበሃል ዜግነትካ ብዓሌትካ እዩ በስ ሕዳር ባሕዳር እዚ እንታይም ዝብሎም ሃድሮብ ዲኻ ወላ ሽማሊ ዲኻ ወላ ጃዓሊ ዲኻ ወላ ገለ እናተባህለ ነናቶም ጅንሲ ኣለዎም ዓሌቶምሲ ኣገዳስነት ኣለዎ ተራ ናይ ዓሌት ኣብ ሱዳን ኦኬ ኢትዮጵያ ኺድ ኢትዮጵያ ዝበሃል ንመድረፍን ንገለመለን ተዘይኮይኑ ኩላቶም ኦሮሞ ጥራይ ዘገድሶ ባንዴሩ ኣለዎ ኤቭሪቲንግ ብዛዕባ ኦሮሞ እዩ ዝሓስብ ረብሓ ናይ ኦሮሞ ቀዳምነት ኣምሓራ ከምኡ ነበሩን ቀደም ናሽናሊስት እዮም ነይሮም ዝበሃል ሕጂ ግን ብዙሓት ኤሊት ናቶም እውን ናይ ኣምሓራ ኢና ንሓስብ ይብሉ ትግራይ ሃገር ኢና ይብሉ ነይሮም ካብ 2018 ጀሚሮም ስለዚ ሕጂ ንሱ ነታ ኢትዮጵያ ኣፍሪሱ እንታይ ዝብል ዘሎ ኢትዮጵያ ኣፍሪሱ ኣብታ ትግራይ ንሽተይ ተመርኪሱ እንታይ ይብላ ኣሎ ከም ትግራይ ዓይነት ስጡም ኣይኮነን
ኢቨን ኣውሽጢ ትግራይ ክንደይ ፖለቲካዊ ሓሸውየ እዩ ዘሎ ኣብዚ እዋን እዚ ምክንያቱ ድሓር ከም ሃገር ኮንካ ነዊሕ ተቐፂልካ ካዚ ናሽናል ዩኒቲ ዲገለ መለክ ህልወካ another big factor is ኣብዚ ምናልባት እሱ ክጠቕሶ ዘይደሊ ሓንቲ ሃገር ከም ዘላታይ ሃገር እያ ተርዲኻኒ በዓልካ ይኮንካን በዓልሲ ሃገር ክፈጥሩን እዮም ዝሓስቡ ምስ ትግራይ ነቲ ትግርኛ ወሲድካ ነቲ ካል ህዝቢ ኣሳዲድካ ቀቲልካ ጨፍጪፍካ ፅንሂሉን ዛዕባ ዓረብ ዛዕባ እስላም ኩሉ ግዜ እስላሞፎቢያ ኣለዎም ነቶም ኣስላም ነቶም ካልኦት ኣሳዲድካ ናይ ትግርኛ ሃገር ንክምምስራት እዩ ብባህልን ብሃይማኖትን ብዓለየትን ፅቡቅ ነይሩ ተዝኾን ዳ ሶማል ደላን ጎረቤትና ንዓታቶም ዳ ዘይኮነ ኣሎ right ሶማልሲ ሶማላውያን እዮም ብምሎም ኣስላም እዮም ብምሎም but that's not a guarantee ኣይኮነን እሱ ሱዳን እውን እኮ ብዓይንኹም ጠሪቕ ሃይማኖቶም ሓደ ቋንቋም ከዓረብ እዩ it didn't work ስለዚ እቲ ቲዮርናቶም ኣብ ቆረብ ኣብትና ከሎ ዝፈርስ ዘሎ እዩ እታ ኮነት ፍልልያታ ኣብ ሓደ ሃገራዊ መዕለቢ ኣምፅያ ብዓቕማ ነቲ ሃገራውነት ኣብ ምህናፅ ብዙሕ ዝሰርሐትን ትሰርሕ ዘላ እንተላ ሃገር ኤርትራ ጥራያ እዚ ከዓ ነታ ኤርትራ ዘሎ መንግስቲ ስለ ዝፈተኽዎ ወይ ስለ ፀላእኮ ኣይኮነን actually correct እዩ ምናልባት ነዚ ኣብ ኤርትራ ዘሎ አይዲዮሎጂ ወይ ከነዚ ኣብ ኤርትራ ዘሎ ሃገራዊ ስምዒት ንዑ ንምብራስ ዘይገበርዎ የብሎምን እዝን መሻርክቱን ምስ ካልኦትን ዘይፈተንዎ የብሎምን ኢትዮጵያ ሕጂ ዘላ ድማ ውፅኢት ናይ ተጋሩ እያ ተጋሩ እዮም ነቲ ኣብ መርሕነት 26-27 ዓመት ነይሮም ስለዚ እዛ ናይ ኢትዮጵያ ምጉጅጃል ተጋሩ ዝሰርሕዋ ብኸምኡ ድማ ኩሉ ግዜ ቂምታ ዘለዎም ህዝቢ ኢትዮጵያ ኣብቲ መርሕነት ናይ ህወሓት ናብ ተጋሩ ዘይኮነስ መራሕቲ ናይ ህወሓት እዚኣቶም ግን ንመራሕቲ ናይ ህወሓት ከም ጀጋኑ ዝቆፅሩ እዮም ዳሓን ስማዮ ንእሽተይ ዞ ማለት እዩ እምበር ምሻሎ ኣለዎ እቲ ኣፈላላይ ገለ ኣብቲ ኣብ ኤርትራ ግን ጥራሕ ብኣውረጃታት ዘይኮነ ሲ ብሃይማኖት እውን እንተኾነ ምሻሎ ክልተ ሃይማኖታት ዓበይቲ ሃይማኖታት እየን ዘለዋ ዓሌታት ከዓ ደርጋ ሓደ 9 ዓሌታት እየን ዘለዋ እዚ ኩሉ እዚ ኣብ ግምት ኣቲኻ ከዓ እቲ ቦታና ኣብ ግምት እንድሕር ኣቲኻዮ እቲ ኣዘራርባ ናቱ ብመሰረቱ ብዛዕባ ኤርትራ ክዛረብ ከሎ ክንምንታይ ፅልኢ ኣብ ውሽጡ ከም ዘሎ ብዛዕባ ኤርትራ ኢኻ ትርኢ ኣነ ሃፍ ብዙሕ ግዜ ነዚያ እውን ቆሪፅኩም እዮም ሰይድኩም ላይ ታንኪዩ ኣብ ገለ ረኺበያ እምበር ነዊሕ ኢንተርቪው ነይሩ ስለዚ እቲ ዘረባ ክዛረብ ከሎ anything about ኤርትራ ሕማቕ ይንዑ nothing good from Eritrea እቲ እውን ኮንዑ ዘገድሶ ዘሎ ነቲ ህዝቢ ከመይ ጌርካ ኣጥፊኻ እቲ ሃገር ምስቲ ናይ ዓባይ ትግራይ ሕልሚ ዝነበረ very very parallel ወይ ከዓ ሓደ ዓይነት መርገፂ ዘለዎ እዩ ኣብ ምሁር ድማ ናይ ተጋሩ ፊሊንግ ኣለዎ ካብ ናይ ኤርትራ ፊሊንግ ስለምንታይ ከምኡ ኮንካ ስለምንታይ እቲ ምክንያት ኣይብልኒ ምክንያቱ ምርጫ ስለ ዝኾነ መሪፅዎ እዩ the only problem እቲ ኣብ ፀገም ኮይኑ ዝረአየኒ ንዓይ ከምዚ ዓይነት ስምዒት ዘለዎም ብዛዕባ ናይ ኤርትራ ንኤርትራውያን ዲሞክራሲ ከነምፃልካ ኢሎም ክዛረቡካ ከለዉ እዩ ንኤርትራ ከም ሃገር ዘይፈትዋ ነቲ ህዝቢ ኣብኡ ዘሎ ዘይፈቱን ዘይኽብርን ከመይ ገይሩ እዩ ዲሞክራሲ ከምፃል ዝኽእል ኢልካ ትሓስብ ባት ሚድያ ንኩሉ ክፉእ ስለ ዝኾነ let's listen him a little bit and then we move ምሳሌ ሕጂ እቲ ናይ ዓረብ ዓለምን ናይ እስልምና ዓለምን ዝፀልዎ ቦታ ኣሎ እቲ ቦታ ናይ ዓረብ ኣምሳና እዩ ዘሎ ርሑቕ ኣይኮነን እቲ ምስ ናይ ሓበሻ ዓለም ዝነበረ ከዓ ዳርጋ ክልቲኡ እዚ ጓተት እዩ ነይሩ ዋላ ካብ ታሪኹ ትሒዙ ካብቲ ድሕሪ ጥልያን ማለት እየ ኣብቲ አንድነት ዝብል ነፃነት ዝብል ኩሉ ነገራት እንተሪኽዮ ክስታይ ብዙሕ ምዝሓብ ዘለዎ ሃገር እዩ ሓፂሩ ከምቲ መንኣሳሲ ስጥምቲ ይኮነት ኤርትራ እቲ ተኻልእ ዝበሉ ተፍተፍ ገዲፍካ ማለት እዩ ንሕና ሓደ ልቢ ሓደ ህዝቢ ገለ ማለት ፅንፅዋይ ሓዲካ ስጡም ዝኾነ ህዝቢ ኣይኮነን ሕጂ እዚ ኩሉ ግዜ በጫቕ ኢሉ ይርአ ማለት እዩ እዚ ዳርጋ ኣብዚ ዝነበረ ኣብ ኣሜሪካሲ መለሳይና ናቱ ኦኬ ሕራይ ፅቡቅ ኣብዚኣ ኻ ነስማዓዮም እቲ ናይ ትግራይ ክሳብ ክንደይ ኣብ ደሞም ዝኣተወቲ ናይ ምስ ተጋሩ ኣይሰርሑን እንድዮም ምስ ተጋሩ ወዲዮም እንድዮም መብዛሕትኦም ወፂኦም እዮም ካብ ተጋሩ ካብ ዝዋን እዚ ትሪእዎ ኣለኹም እቲ ኩሉ ትግራይ ትዕወት ዝብል ዝነበረ ትግራይ ትዕወት ትብል ዘረባ የለን ኣብ ዝዋን እዚ ኩላቶም እቲ ስእልታቶም ደምሲሶም እዮም ባንዴሮኦም ኣልዮም እዮም ኣብቲ ፕሮፋይሎም ዝነበረ ሕጂ በታ ብካሊእ መተካታ ገይሮም ኣለዉ ኣብዚ ሕጂ ቴማ ናይ ትግራይ ተላዒልሎም ነይሩ እስከ ስምዕዎም ከመይ ይብልሎ ነግለ ኣኼባ ኣትየ ኣብዚ ዝነበረ ኣብ ኣሜሪካሲ ኦኬ ሕራይ ፅቡቅ በሉ ኤርትራ ከዓ ሕጂ ንጠንቀቕ እቶም ተጋሩ ክመፁ ከለውሲ ባንዴሮኦም ሒዞም ከይመፁ ዝብል ክትዕ ተኻይዱ ዋ አንቶም ህዝቢ ዓዲም ኩል ክተብቅዑስ እንደገና ከዓ እንታይ ተኸዲኖም እንታይ ሒዞም ክመፁ ከም ዘለዎም ክትነግርዎም እንታይ እዮም ዝብሉ ሽዑ እቲ ህዝብና ከይሽገር ዶ ወሪድዎ ህዝቢ ተወሳኺ ሻዕብያ ከይሽገር በሉና ሻዕብያ እዩ ኣጠንቂቑ ተዛረቡ ዝብለኩም ዘሎ ንስኻትኩም እቲ ህዝቢ እዚ ሎሚ ወላ ንምንታይ ምስ ኣብ ዶብ ዝርከቡ ናይ ራሻ ዓለም ድዮም ወላ ፓኪስታን ድዮም መፂኻ ድሕኖ ጥራሕ ነዚ ህዝቢ እዚ ካብዚ ዘለዎ በላዒ
حسوتي تتمخنا وزغبر تግራይ تبحال ነገር ከይትረአ ኣብዚኣቶም ወለዶት እዚኣቶም ከማን የንጻላሉሉ ሕጂ እሱ ይኹም እንደዛርበና ደሎ ማለት ይበጋይ የንጻላሉሉ በቀሊሉ ክረአ ዝኽእል ኣይኮነን እዚኦም ዓይነት ሕማማት እዚኣቶም ንሕና ሎሚ ኣነ ኣብ ዝኾነ ይኹን እዋን ዝሕብረተሰብ እዚ ታዶም ተሕንጻጽ ኣላትኩምኡ ፈልሰቀሚጡ ኣሎ ልዕላውነት ኤርትራ ዳስ ፋይን ልዕላውነት ኤርትራ ልዕላውነት ህዝቢ ግን ሓደ ህዝቢ ንዓይኪ ሓተተ ካብ ደቀ ምሓረ መስመራ ክንቀሳቀስ ዘይክእል ህዝቢ እሱም لما بدليلو مقالة حدر خلالو بعمالة خبر له خايف أنا خايف تشقر أنا خايف تسكفه إذا نحن زين حلم كوينا So كم زراعهم تي كونتاتنا يا تي ناي تجراي قداي تمستجراي زلهم مرجتنا بوليتيكا نصور سلزي كونه عبز تبقى سوا فيش يزي صعبام زلو it's really sad زخانة نجار كسر راح زي كل مخانو زخان تايو نتجارو ኤርትራውያን ስለታለይዎም ርግኣት ረኺቦም ክኾኑ ክእሉ እዮም ኢለ ዝኣምናነ ምክንያቱ ሓደ ሰብ ሕውነት ክህልወካ ክእል ፍቅሪ ክህልወካ ክእል ፖለቲካ ግን ናትካ ዶባት ንፁር ክኸውን ክኽእል ኣለዎ እዚኣቶም ሲ ፖለቲካዊ ኣጀንዳ ፖለቲካዊ ኣኼባ ናይ ኤርትራ ክትገብር እንተይሩ ኮይንካ ንተጋሩ ዓዲምካ ምስ ባንዴራታቶም ተመፂኦም ከመይ ገይሩ እቲ ሰብ ክዋሳእ ወይ ድማ ተመሊስካ ብታ ናይ ቀደም ሓደ ኢና ትብል ካብ ኣጀንዳ ሕጂ እንታይ እዩ ወላ ፖለቲካ ክገብሩ እንተደልዩ 10 ግዜ ዘይሰልጥ እሞ ምብትታንን ባእስን ዝመፅእ ከምዚያ تزاربو زلا يا إلى بما إلى تزارب زلا تتسقم زمصالهم زلو انتاي مخانو زي مردا ግን ኣመነ የተሐሳስብ ኣብዚ ያለ ሓንታ ገዳሲ ዶክመንታሪ I think ብዙሕ ክድፋላ ዝግባውን ኮይኑ ተሰማኒ Dependency is strongly shunned at all levels, which is why implementing the country's national project heavily relies on internal strengths and capacities and complementing that with development assistance and cooperation that is informed by and supports the national project. national service ንስኻ ሃገር እንተዳልያ ኣና ኣለኹ ማለት ሃገር ተዘይላ ግን የላን ማለት መጀመርታ ንሕና ኩላህና ተኣኪብና ማለት ሕብረተሰብ ኣሎ ሕብረተሰብ ተኣኪብካ ሃገር ኣው ማለት ንሕና ከኣኒ ክንህሉ እንተዳ ኮይና ወታ ሃገር ክትህልዋ ማለት ንሳም ሳልወካ ንሕና ኣለና ማለት እዩ ተጠቀምትናታ ንኾን ኣብቲ ንሳታ ሃገር ትበሃል ክልል ከዓ ትኽልላ ኮይና ንሰርሕ ሳንተ ዘየላ ዳሞ Eritrea's determination to pursue a sovereign political and economic development path is in part due to its protracted ኣብ ዝተፈላለዩ ፍላይ ኣብ ዞባዚ ዝተፈላለዩ ዓበይቲ ኣርባዕተ ዝኾነ ዓበይቲ ትጋታት ሰሪሕ ኣሎ እንታይ ዝዓለመ እየልካ ግን ብመግቢ ርእስና ንምኻል ዝዓለመ እዩ ብኡ መጠን ክረኣየካ ከሎ ዝመፅእ ዘሎ ዓመታት ወለዶታትና ብዘይሰክፍ ኩነታት መግቢ ባዕሎም ክኢሎም ክነብሩ ከም ዝኽእሉስ ርኡይ ዝኾነ ተስፋ ኣለና ማለት እዩ ኩሉ ግዜ ኣብቲ ውሽጢ እንድሕር ኣለኻ ኢኻ እቲ ለውጢ እንታይ ዓይነት ዝላት ዘለላላ ሃገር እንታይ ዓይነት እንትፈታተርላ እቲ ዝመፅእ معبالغ انتايو كون كما يكون زرايك سبتوش تهلي خاي كل جزء بعينها خطري لك او نتفلك اي توصلك. Young people in many developing countries are often viewed as either victims of poverty. So chemistry was لهم ولا كمتي بلد لج زبل هاي كلا على ما انت زي كوني ايرترا بفلاي تهجرا واقولوا زبحال I hope أنا كوا بديفلت غزار بيدلني أتمنى سيعوزلو بملو ولا تي أبغى زلو قلم موياتات وسيدو زخون تماهيرو كم أبزا فيديو زرا هو بزح impressive of course نتوم أقدس السبات أم تخيل خاطر زاربا كم زردو يجن تي سمعت زلوهم ولا كوا أبزا لس تهاجر تميريان نهاجرن تحبرت نهاجرن كجوت أصدقل بحكي تسفى ذهب منفسي زلوهم So تي أزراربهم ولا تي بسلتهم تي سمعيتهم كتري خلقها تسفى ذهبيو منال بعد كاب حماو صبوا كم زبهال أبزوان زي أبكرنا أفريقيا بزح بوليتيكاوي تأجمي زلوا السودان ديق زبالة civil war الله أب إثيوبيا أجرجر الله كالون أب كبابينا بسوماليا ون أي ترجعون الله سلزي بيمن ون صبوا رجعون نتيلن إيرتراوي أب ليبيا شجر الله سلزي إيرتراوي تغيل كاب عدها كفل تحمق تطبق أبزوان زي أبكالكيت كموتيا بعدها كينكا موت بكل يترفني سلازي أبعدها كفتبلكا تزبلة سخيني سمعني كسدات كاللخاون إيفن أبكبابيخا سلام الرقعتن تولين برنامج الناس ما كان راخنا يتخيلنيخا سلازي أتمنى سيد ما بكفتيلو I hope تكونتات تغيروا نحاتاتهم أتوم أبعد زلوك قدام التوهيبهم نساتهم كعبيلو أكلم علو زخولون إحنا دماتهم أبدأ جزلنا again حبريتات كوتشي كل جزء يمتسخون تصفى قبر أول ون كلمة بريه متعلنا خون نصور زخونة حبريتا ستيب باي ستيب نتسمى مبريه زخون نعوتات تختيلنا دما تدقزوا لسب دما عقمو أوهليلو بتمرتو ببقعتو بكابيتالو بقلماليو أستواصو نخجبر
ድልውነት ክህልዎ ክኽእል ኣሎ ሓላፍነት ብዘለዎ መንገዲ ድማ ክንነብር ኣለና ኣብ ሓሸውያ ኣቲና ንነፍስና ኣብ ሓሸውያ እቲና ብዘይ ዕላማ ክንነብር የብልናን ዕላማ ንግበር ዕላማ ድማ ንሕና ኣገደስቲ ኣካል ናይቲ ሕብረተሰብና ከም ምዃንና መጠን ናትና ኣስተዋፅኦ ዓብ ክኸውን ምዃኑ ፈሊጥና ንዑ ንምግባር ክንጓየ ኣለና ይብል ናይ ሎም ኣርስታ ብዝኽውዴ ላይክ ግበሩ ሰፖርት ግበሩ ብዙሕ ኣርስታት ተንኪፈ ኣለኹ ኣይሆፕ ገለ ዝጠቕመኩም ረኺብኩም ክትኮኑ ከም ወትሩ ናትኩም ደገፍና ተማሕፀንኩ ናይ ሎም ኣርስታ ብዝኽውዴ ኣብ ካልእ ክሳብ ንራኸብ ፀፅቡቑ ቻው ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزيا قداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال إسياويان زمركم سالساي دما نفس وقف زلهم جنزب أب عدهم جزاديو بيزنس بمهنات يوم زعبيو نزك حق الزخل سفر عليه بروجرام لنا كم أمن خن عبي كن قطلون كن مهارون زلنا ونيو سلازي تتوقعوا لي بلاكم thank you very much بقى خير لي حملي هو ناس بحري عطمنيو تاريخ زرس تايكوينيو زي بالعزق وسف كي مسلو نعشا كي مسلو نزخز بس اما تخلي زلو همون قلبو نوا عدي عدي خلالو